سلام كبرانن تخطاتلتنا سنت بباو سرحات أممتانا تنز نبورترا معرخندي قزيف من بار الزبره أب غازيتا حداث إرترا بسمون ولد ميكائيل زي سفرة حستو مسقط متاتن ماسن أسنينا كان أقرب لكمينا سناي مكتتال حبرت السب إرترا كم أكل تنتاوي سلطاني نعلم نوح موائل زوصر بهلن سنة طببن بممعبال طبباوي كئلتو زمسكريم طبباو كئلت لكعنت قلاصنتن زم حلالفو ملأختن تدماميرو زفطرو صباغن حيلن دما مهنن يقبرو بهلن سنة طببن حبرت سب إرترا مهاري الرامي أتصنانعي نخونتات قلاصي أماتي أتنقاغي بمخان منش فلتت لبونان حيلن نمخان بقيعيوم نمحبراوي قطباوي بهلاوي تاريخاون بوليتيكاون كستات إرترا انتاين كمين كمز نبره كفلت هنتو ينزل الوصب نبهلن سنة بابن فولي آتوكرو كقبر دما يمكر حلوف حبرة سب إرترا أمنايت اوانتي درفي ملكس ماسة شفرا قطمي عيدره وزته تقليص اللام اتهزبي نبهلن سنة بابن كم محلف قزين مزناقعنا يكونن كتقاملو صنيحوم بنصارو سكفتو بحقو كرعاتو تبعاتو قانزو قدلو حقوسو حزنون كال سمعيتاتون زغلصلو اكبابيوم ኤርትራውያን ጥበበኛታት ንናጽነትን ኤርትራን ካብ ዝበልዎ ኣብ እዋን ሓርነታዊ ቃልሲ ዝፈረዩ ሰውራዊ ደርፍታት ኣብቲ ህዝቢ ኤርትራ ወፊርሉ ዝነበረ ድልያ ናይ ናጽነት ዓብ እጃም ከም ዝገበሩ ኣብ ክትዕ ዝኣቱ ይኮነን ሓደ ራቪንደር ሬና ዝተባሃለ ህንዳዊ ፕሮፌሰር ንሰውራዊ ደርፍታት ኤርትራ ልዕሊ ጥይት ኣገልጊሎም ብምባል ኣበርክቶኦም ይገልጾ እዩ ዘሕንኑ ዘጨክኑ መዓንጣኻ ሸጥ ዘብሉ ዘጽንዑ ዘተስፉ ዘኽተቱ ዘብርሁ ደርፍታት ደኣ ልዕሊ ጥይትን መድፍዕን ዘይኮኑልኸ እንታይ ኣሎ ብርትዐ ደርፍታት ሰውራ ኤርትራ ክሳብ ሕጂ ንመትነ ስምዒት ኤርትራውያን ዝትንክፍ ሓይሊ ኣለዎም ካብ ልቢ ዝተሓልበ ድርሰት ግጥምን ዜማን ደረት ግዜ ኣይፈልጥን እዩ ኩሉ ዘርከበ ወዲ ሃገር ሰማዒኡን ኣስተማቓሪኡን ክኸውን ከዓ ግድን እዩ ናይ ሎሚ ወግዕ ናጽነትና ብመንቀሊ ቃልሲ ኤርትራውያን ክንጅምር መንእስያት ናይቲ እዋንቲ ዝገደፉ ገዲፎም ናብ ገድሊ ሃፅ ክብሉ ዝደረኾም ምስተዓጠቑ ከዓ ጸኒዖም ክቃለሱ ዝገበሮም ሚስጥር ካብታ ዕዳለኒ እትብል ግጥሚ ገዲም ተጋዳላይ ስነ ጥበበኛ ሰሎሞን ፀሃየ ብቐሊሉ ከዓ ክንርድኦ ንኽእል ኢና ምኽንያት መቃለሲኡን ስኒ መንከሲኡን ክገልጽ እንከሎ ሰሎሞን ከምዚ ዝብል ዓመፅ ዓንዲርለይ መሰል ጠፊእኒ ጽምእና ጽነት እዩ ንዓይ ኣንቂልኒ ካብ ኣተኹ ወይለ ኣይኮንኩን ስለህልኹ ዓይኒ ብለይ ስኒ ብለይ ናይበተኹ ኦሮማይ ለይኮንኩን موصء سئينه دم كأي سماخون هو دم نايتحنه بمبال بهلخن حنن زي تبكله بصو حرنتاو قالسي كمز نبرخا يقولصو نقدلي سبيرترا مسرت من قلب برت زسكمنا تبريهنا يكونن زنار دسيلنا اتبل درفي ناي دمصاوي يمان بارياون مانتي سلامنا ناصنتن كنبل تراي برت كمزل عنا اتقلص هياو درف حديقيو حاليفوم دمصاوي يمان باريا ناصنت إرترا فرنايتي فرق زمن زغصره قالسن مسواتن كم زخونت ببرعن لسانن سنه طببኛታትና ዝተገብረ ገለጻ መቁፀሪ ይብሉን ገዲም ተጋዳላይ ስነ ጥበበኛ ሰሎም ፀሃየ ብተወሳኺ ኣብታ ቀውዕና ጽነት ትብል ግጥሙውን ከም ዝስዕብ ኢልሎ ቀውዕና ጽነት ቀውዕ ዳግማይ ልደት ዓስቢ ሰማዕታት الف آلاف هيوت نفس حسيمونا صنت كدليا غوبز بليو اب غدغاد وخاريا
ዕላማ ገድሊ ናጽነት ኩኖ ናጽነት መንባሩ ኣብ ዝተፈላለየ ሰነዳትና ንረኽቦ ኢና ዝበለጸን ዝቐለለን መግለጺ ግን ኣብታ ኣብ 1983 ዓመተ ምህረት ብስው ተጋዳላይ ስነ ጥበበኛ ኢሳያስ ጸጋይ ዝተደርሰት መዝሙር ውድብና ንረኽቦ ውድብና ንዘይዝረግ ሰላም ውድብና ንዘይነቅጽ ለምለም ውድብና ንዘይጠፍእ ብርሃን ትቃለስ ክሳብ ሃገርና ትሕደስ እትብል እያ ማሰኛታት ኣውለኛታት ጨፈርቲ ኸኣ ኣካል ናይቲ ቃልሲ ብምዃን ነቲ ዝኸውን ዝነበረ ተዓዚቦም ዝገበርዎ መግለጺ ንባህልን ስነ ጥበብን ሃገርና ዝህብትን ስለ ዝኾነ ነቲ ዝተደብተረ ምንባቡ ነቲ ዛጊት ዘይተደብተረ ኸኣ ንምድብታሩ ሓላፍነት ናይ ኩላትና ደቂ ሃገር እዩ ተጋዳላይ ሰሎሞን ፀሃየ ዝሕተሞ ማሰን መልቀስን ቀዳሞት ዝብል ዓቢ መጽሓፍ ንጥበብን ልቦናን ቀዳሞት ወለድና ካብ ምርሳዕ ዘድሓነ ብምዃኑ ብኣተኩሮ ከነንብቦዩ ዝግባአና ኣፋውያታ ካልኦት ብሔራት ሃገርና ንምጥርናፉን ምትርጓሙን ተጀማሚሩ ዘሎ ተበግሶ ጉዱሳት እውን ክትተባባዕ ዘለዎ ስራሕ እዩ ንሕጂ እምበኣር ክቡራትን ክቡራንን ተኸታተልትና ምዝ ተላዒሉ ዘሎ ርእስቲ ነቶም ኣብ መጽሓፍ ማሰን መልቀስን ቀዳሞት ናይ ስነ ጥበበኛ ሰሎሞን ፀሃየ ዝረኸብክዎም ውሩይ ማሰኛ ነጋሽ ባይሩ ወይ ነጋሽ ሳግላ ከልዕሎም እየ ማሰኛ ነፍስሄር ነጋሽ ሳግላ ተጋዳላይ ንጸላኢ ብብረቱ ብጥይቱ ቀቲሉ ዓወት ከም ጨበጠ ኣብታ በትሩ ኣሕዲጎሞ እትብል ማሰኦም ኣጸቢቖም ገሊጾም ኣለዉ ከም ዝኽብሉ ጅግንነት ተጋዳላይ ብምንታይ ይትንተን እሞ ብመጠኑ ቁሩብተይ ክፍትን ታንክታት መጻተ ጎቲተን ብገበታ ቅርሺ ተሸሚተን መዳፍዕ ሰቂረን ኣብ ሻንፎተን ድፍዓ ኸፍርሳ ተመልኪተን የማነ ጸጋምን ክብላ ጋሕተን ተጋደልቲ ይኣቱ ብኹሊተን ኣርብጂ ገይሮም ድማ ኣውፂኦም መምዕተን ብትንትን ኣቢሎም ኣካላተን ኣብ ጎቦታት ተሪፈን መሪተን ተን ዝበዝሓ ከይደን ብተጋደልቲ ተዘሚተን ተመሊሰን ወጊአን ጎይተተን ዓወት ተጨቢጣ በኣታተን እትብልያ ናይ ማሰኛ ነጋሽ ሳግላ እዚ ማሰዚ ምስነ ዝተብህለሉ መግለጺ ክውን ታሪኽ እዩ ኣብ ኤርትራ ዝነበረ መግዛእታዊ ሰራዊት ደርግ ተሳዒሩ ኣብ መንጎ ምዉት ምሩኽን ቁስሉን ምስኮነ ዓጢቕዎ ዝነበረ ብረት ብምሉኡ ኣብ ኢድ ህዝባዊ ሰራዊት ሓርነት ኤርትራ ይኣትዩ እቲ ካልእ ኣጽዋራት ገዲፍካ 200 ታንክታት ጥራሕ ኣብቲ ናይ መወዳእታ እዋን ኣብ ኢድ ህዝባዊ ሰራዊት ኣትየንን ካልእ ናይ ገድሊ ፍሉይነት ኣሎ ሓደ ካብቲ ኩላትና እንምካሓሉን እንኾርዓሉን ከዓ ብዙሕ ፍሉይነታት ሰውራ ኤርትራ ጓል ኣንስተይቲ ቀንዲ ኣካል ናይቲ ቃልሲ ምንባራ እዩ ማሰኛ ነጋሽ ሳግላ ነዚ ፍሉይነት እዚ ኣስተቢሎም ንውዕለት ተጋደልቲ ደቂ ኣንስትዮ ኤርትራ እትገልጽ ዓለማን ቀጥቀጣ ዘርእስታ ማሰውን ገይሮም እዮም ሓሊፎም ከም ዝኽብሉ ደቂ ኣንስትዮ ኤርትራ ዓለማን ቀጥቀጣ ናይ መሬተን ጸገም ምስ ፈለጣ ቀምሸን ንስረና ለወጣ ከም ኣሕዋተን ተዓጢቐን ቁምጣ መትረየስ እናተሓንገጣ ጸላ እርኪበን ብጨበጣ ብጭሕሙ ሒዘን እናወጠጣ ከብዱረ ረጊፀን እናጥረጣ ንሃገረን ዓወተን ደኣ ኣጨበጣ ትብል ናይ ማሰኛ ነጋሽ ሳግላ ኤርትራ ድሕሪ 30 ዓመታት ብረታዊ ቃልሲ ብ24 ግንቦት 1991 ዓመተ ምህረት ሓራ ምስ ወፀት ኣብ ጽምብል ቀዳማይ ዓመት ናጽነትና ማሰኛ ነጋሽ ሳግላ ንወርሒ ግንቦት ጠቒሶም ከምዝውን ኢሎም ነበሮም ወርሒ ግንቦት እዛ ቅድስቲ ቅነ ግስጥ ኣቢላ ዕነመነ
ካብ ውግእን ሞትን ሰብ ደሓነ ብምባል ምዕራፍ ውግእን ሞትን ከም ዘختመ ገለጹ። ህዝባዊ ግንባር ሓርነት ኤርትራ ነቲ ንናጽነት ኤርትራ ኣብቲ ውሽጢ ሸጒጡ ዝነበረ መግዛእታዊ ሰራዊት ብሓይሊ ብረት ደምሲሱ እታ ንህዝቢ ኤርትራ እትግብኦ ናጽነት ክምንዝዖ እኳ እንተኸኣለ ሕጋዊ መደምደምታ ስለ ዘድሊ ግን ረፈረንደም ክካየድ ተወሲኑ። ህዝቢ ምርጭኡ ክህብ ንዝቐርበሉ ሕቶ ከይዳናገር ኣስተውዒሉ ድምፁ ክህብ ማሰኛ ነጋሽ ሳግላ ከም ዝስዕብ እውን ማሰ ኣቕሪቦም ነበሩ። ደቂ ሃገረይ ኣብዚ ኣስተውዕሉ ገሊኡ ተሰዊኡ ገሊኡ ሰንኪሉ እወን ናጽነት እምበር መንክብል ኣይፋሉ ዓቢዱ ዶ ኮይኑ ተጸሊሉ ናይ ኣሽሓት ስዋኣት ዓባይ ካሕሳ ናይ ሙሉእ ህዝቢ ኤርትራ ቀንዲ ካሕሳ ኣሃዱ እናበልና ንቕድሳ እወን ናጽነት ኢልና ናብ ሳንዱቓ ንምለሳ ክብልዮም ነቲ ህዝቢ ኣስተምህሮ ብወገኖም ዝሃቡ ማሰኛ ነጋሽ ሳግላ ሓርበኛ ኣቦና ወልደኣብ ወልደ ማርያም ብ15 ጉንቦት 1995 ዓመተ ምህረት ምስ ዓረፉ ከዓ ማሰኛ ነጋሽ ሳግላ ንውዕለት ኣቦይ ወልደኣብ ንምግላጽ ናብ ቤቶም ብምኻድ ንዝስዕብ መልቀስ ገበሩሎም። ከምቲ ንቡር እሞ በልጉሹ ብሪልኩም ከዓ ተሓጐሱ ኣናብስ ወሊድኩም ዝፍንጥሱ ጽንዓትኩም ትብዓትኩም ዝወረሱ ምእንቲ ኤርትራ ዝቃለሱ ንቐርኒ ኣፍሪቃ ብምልእታ ዝወሓሱ ብስጋኹም ኣብ መሬት ሃርሱ ብነፍስኹም ሰማያት ውረሱ ናብ ኢብራሂም ሱልጣን ተሓወሱ ናብ ስዋኣት ደቅኹም ተሓወሱ ዛዚምናዮ በልዎም ክሕጐሱ ኣምላኽ ይቀበልኩም ኣብ መቕደሱ በልሎም። ሓርበኛ ወልደኣብ ወልደ ማርያም ዕድሎም ጸቢቑ ፍረናይቲ ንልዕሊ 60 ዓመታት ናጽነት ኤርትራ ዝገበርዎ ገድሊ ሪኦም እዮም ሓሊፎም። ማዕሪኦም ዝተቓለሱ ሸኽ ኢብራሂም ሱልጣን ግን ቅድሚ ናጽነት እዮም ዓሪፎም ኣብ 1987 ዓመተ ምህረት ናጽነት ኤርትራ ከም እትመጽእ ግን ፍጹም ጥርጥር ኣይነበሮምን። ሓርበኛ ወልደኣብ ወልደ ማርያም ኣብ ካልኣይን ሓድነታውን ጉባኤ ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ተረኺቦም ከዓ ኣብ ዘስምዕዎ መደረ ኣቱም ብጾተይ ዘራኦ መን ከም ዝዓጽድኾ ይፈለጡ ጽሩይ ስርናይ ዘሪኦም ሓለፉ መን ከም ዝሰፍሮ ከይጠየቑ ጉሩም ዝኾነ መሰረት ህንፃ ናጽነት ኣዳልዮም ከኣኸዱ መን ከም ዝሽየም ከይፈለጡ ክፈልጡ እውን ከይደለዩ ከዓ ነፍሶም ንመስዋእቲ ናጽነት ኣሕሊፎም ሃቡ በሉ ኣብቲ እዋንቲ ሓርበኛ ወልደኣብ ወልደ ማርያም ይትረፍ ኣብ 1987 ዓመተ ምህረት ኮይንካ ቅድሚኡ ዝነበረ ከውታ መግዛእቲ እውን እንተኾነ ናጽነት ከም እትመጽእ ኣብ ልቢ ኤርትራውያን ፍጹም ጥርጣረ ይነበረን። ሓርበኛ ሓጂ ሱሌማን ኣሕመድ ሓደ ካብቶም ናጽነት ኤርትራ ከም እትመጽእ ዘይተጠራጠሩን ክሪእዋ ሃረር ዝበሉን ሓርበኛታት ኤርትራውያን ኣቦታት እዮም። ኣብ 1971 ዓመተ ምህረት ብጽኑዕ ሓሚሞም እናተሓለዉ እንከለዉ ኣቶ ዓብደላ ሕመድዲን ኢብራሂም ዝተባህሉ ናይ ቃልሲ መሓዝኦም ካብ ቤት ማሕቡስ ወፂኦም ክበጽሕዎም ምስ መጹ በልኣነስ ብዙሕ ሓምም ኣለኹ ናጽነት ከዓ ዝርያ ይመስለንን ግን ከዓ ሬሳ ዘይዛረብ እኳ እንተኾነ ይሰምዕ እዩ ስምዓኒ ኤርትራ ናጻ ምስ ወፀት ኣብ መቓብረይ መጺእካ ኣበስረኒ ሓራ ወፅያላ በለኒ ብምባል ተላብየሞም ዓሪፎም ኣቶ ዓብደላ ነዝረዚን ለብዋዚ ተሰኪሞም ንስዑድ ዓረብ ተሰዲዶም ድሕሪ ምጽናሕ ናጽነት ኤርትራ ምስኮነ ምስታ ቀዳመይቲ ናብ ኤርትራ ዝመጸት መርከብ ብሓባር መጺኦም ብቐጥታ ናብ መቓብር ሓጂ ሱሌማን ብምኻድዮም ነቲ ንኽሰምዖም ሃረር ዝብሉ ዝነበሩ ብስራት ዘስምዕዎም ኣብ መቓብሮም ከይዶም ኤርትራ ናጻ ኮይና ኣላ ቅሰን በልዎም ንሓጂ ሱሌማን ኣብ ወቅዓዊ ጽምብል ናጽነት ኤርትራ ማለት 24 ግንቦት 1993 ዓመተ ምህረት ማሰኛ ነጋሽ ሳግላ ካብ መንጎቲ ኣብ እስካላ ካቴድራል ሆጭ ኢሉ ዝነበረ ህዝቢ ብድድ ብምባል ጭርኦም እናወዛወዙ ድምፆም ኣበሪኾም ማሰ ማሰ ማሰ
ምስ በሉ ህዝቢ ከዓ ተቐቢሉ ሶዶ ማሰኛ ነጋሽ ሳግላ ምስ በሎም ከምዚ ኢሎም ማሰበሉ ባንዴራና በልተ ተኸሊ 100 ዓመት ነርኪ ትብደሊ 30 ዓመት ጸኒሕኺ ትጋደሊ በሊ ኣብ ናጻ ኤርትራ ተተኸሊ እሞ ከዓ ኣብ ኣዝመራ ምስ ዕምበባ ቆጽለ መጽሊ ብምባል ነቲ ሓጎስ ናይ ናጽነት መሊሶም ሰማይ ሰቐልዎ ማሰኛ ነጋሽ ሳግላ ኣብ ዕለተ ናጽነትና ኤርትራና ብሓጎስ ቀንበይበይ ኢላ ከም ዝነበረት ካብቲ ብደቂ ሃገርን ወጻእተኛታትን ዝተሰኣለን ዝተጻሕፈን ንምርዱ ዘሸግር ኣይኮነን ኣብ 24 ግንቦት 1991 ዓመተ ምህረት እተን ኣብ ግንባር ደቂ ኣምሓረ ክከታኸታ ዝቐንያ ኣሃዱታት ህዝባዊ ሰራዊት ሓርነት ኤርትራ ኣብ ከባቢ ሰዓት 11 ረፍዲ እግረን ኣብ ብሎኮ ጎዳይፍ መሰንበራ ህዝቢ ሓጎሱ በቲ ንቡር ኣገባብ ገሊጹ ምውዳእ ስለ ዝኣበዮ ዳርጋ ተጸሊሉ ነይሩ ኤርትራውያን ንኹላቶም ፍጡራት ፈጣሪ እውን ከይተረፈ ካብቲ ሰማያዊ ስፍሩ ወሪዱ ነቲ ኣድማሳውን ዘለዓለማውን ባህሪኡ ሓዲጉ ኤርትራው ንክኸውን ስኽፍ ከይበሎም ዓዲሞም እዮም ገሊኦም ኤርትራውያን ገጣሚ ሃይለ ቢዘን ሓንትደ ምሕር ምስተሓጎሳ ንፈጣሪ ብኻ ወዲ ኤሌትሪያ ኾንካ ክሳብ ምባል ከም ዝበጽሓ እትገልጽ ግጥሚ ኣብቲ እዋነቲ ኣብ ከብሒ ተዘክሮታት ኣቐሚጥልና ኣሎ እታ ግጥሚ ከምዚያ ትብል ብኻ ኤርትራው ኾንካ ኣደይ ዑና ሕሰም ዝኹረፋ መግዛእቲ ዘጉረፋ ማዕረስና ዝሰኣነቶም ደቃ ተጋደልቲ ዝኣተውሉ ናብ ፈጣሪ ጸልያ ልባው ዲቓ ኣንታ ፈጣሪ ተጋደልቲ ኣትዮም ምስ በሉና ነጸላ እኳ ሰንደኹላን ዝባነይ ኣብ ጽርግያ ተኻዒና ዘሊልና ሳዕሲዕና ዓሊልና ዝወዓለ ደስታ ፍጹም እዩ ኣዕቢድና ፈጣሪ ሽዑ ዘኪረካ ንሎምስ ብኻ ወዲ ኤሌትሪያ ኾንካ ኢለልካ ትብል እታ ግጥሚ ናይ ሃይለ ከም ንናጽነትን ኤርትራን ዝተገጥመን ዝተደርፈን የለን ክንብል ንኽእል ኢና ገና እውን ክድረፈለን እዩ ኤርትራውያን ስነ ጥበበኛታት ልቦም ዝዓቆሮ ፍቕሪ ናጽነትን ፍቕሪ ሃገርን ኢሎም እውን ስለ ዘይወድእዎ ገና የዛሪዎ እዮም ዘለዉ ስለ ናጽነት ክቡር ዋጋ ዝኸፈለ ህዝቢ ኤርትራ ስለ ናጽነት ክገጥምን ክደርፍን ከዓ ክሕለል ኣይኮነን ንቐጻሊ ክደርፍ እዩ ንቐጻሊ እውን ክገጥም እዩ ዓወትና ሓፋሽ ክቡራትን ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ተፈጺሙ ኣሎ ዘለዓለማዊ ዝኽሪ ነቶም ነዚ ሃገር ክውን ዝገበሩን ናጽነታን ልኡላውነታን ዘውሓሱ ሰማዕታትና ይኹን ዓወትና ሓፋሽ